ሕጂ መደብና ወግዒ ኣደን ወድን እዩ ክኸውን። እንቋዕ ኣራኸበና። ጽቡቕ መዓልቲ ተራኺብና። ወጊሑ ኣብ ግዜ ቁልዕነቱ ከመይ እዩ ነይሩ? ውዑይ ድዩ ነይሩ? ዝሑል ድዩ ነይሩ? ጽናሕ፣ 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 ጽናሕ። ነያይ ወለንጨል ነቦይ ዝተሃጥየን ክነግረልካ እየ። ጽናሕ፣ ጽናሕ፣ ጽናሕ ኢልዎ። ሓቂ መገሻ ሒዝክንኦ ኬድክን ኔርክን ንኣዲስ ኣበባ ክስዕስዓ ኢልክን ጥንጥን ኣቢልክንኦ ኬድክን። ግን ንሱ ክነፍዕ ሽዑ ኣጥፊአዮ ምኣተኹ ነይረ። ከምዚኣ ገይሩ እዩ ዝሕዘኒ። ካብ ኣደይ ቅዱሳን ዝወረስካዮ ነገር እንታይ ኣሎ? ዘይወረስክዎ ዶ ይሓይሽ፣ ምኽንያቱ ቁመት ወሪሰ እየ። ይድግፎ ዶ ንሞያኻ? ወጊሑ ስነ ጥበበኛ ምዃኑ ትፈትዎ ዶ? ትሕጎሳሉ? ካብ ኩሉ፣ ካብ ኩሉ ምስ ወደይ የራኽበኒ፣ ምስ ቤተሰበይ የራኽበኒ። ኣደይ ቅዱሳን፣ ኣብ ዓዲ ዝረኣየክን ትናፍቖ ነገር እንታይ ኣሎ ሕጂ ኣብዚ ሰዓት እዚ? ምስ ህይወትኩም ከለኹም ድሕር ወጺኹም ሓደ ትካል ክንተክል ኢና ብለና ነይሩ። እዋይ፣ ኣስመራ ከይድና እንታይ ዝመስል ትካል ኢና ክንተክል? ካብዘን ናብራናስ እንታይ ኮን ዝመስል እዩ ክመጻና ኢና ንብል ነርና፣ ኣይፈለጥናዮን እዛ ጓለይ። እዚ እንታይ ይብሎ? ኣጊ! ከምዛ ዝብለኪ። ንሕና ሕፍር። እቶም ኣብ ስደት ዘለኹም ከኣኒ ምስ ኣዲኹም ትራኸብሉ እዋን፣ መጺኹም ተዕልሉሉ እዋን ግዜን ከምዚ ኣነ ዘለኽዎ ፍጠረልኩም። ምእንተ ማርያም ወላዲትኪ፣ ኣደይ ኣድሕንና ካብ ሰሪ መዓትኪ። ምእንተ ማርያም ጸዋሪትኪ፣ ኣደይ ኣድሕንና ሰሪ መዓትኪ። ምሳር ሃባኒ፣ ምሳር ንምንታይ፣ ሓጹር ክበትከሉ፣ ሓጹር ንምንታይ፣ ደንበ ክሰርሓሉ። ኣነሲ እዞም ደቀይሲ ሕውስ ኢለ ዶ ኾን ይውዕል ይኸውን ኢለሲ። እዋ። እወ፣ ይሓስብ። በቃ ከምዚ ዓሶ ሒዝዋ ዓሶ። ሸሞንተ ከዲና በሊዐ ሽዑ። እንዳ ዓስያ ከላ፣ ተምላስን ገለን እንዳበለት ኮላሲ። እዋ። ኣብኡ ኮላ ከኣስ ትጽኢ። ርእሶም ወደይ ጓል ደልየ መጽየ፣ እንታይ ሕቶን ጠያቒትን ደሊናሉ። ኣነ ኣይሓተልኩም፣ ንስኹም ኣይትሓቱለይ፣ ሓደ ኢና፣ ጓል ደልየ መጽየ። ኣነ ኸኣ ካብቲ ሕንኩሮ ኣምጽእ ኣቢለ፣ ኣፍ ኣኸሉስ ኣቢለ። ስሕብ ኣቢለያ። ትስሕቦ ትበልዖ። ሕጂ ከምዚ ኢላ ታሕቲ ትወርድ፣ ንታሕቲ ይብላ። ንታሕቲ። ታሕቲ ትብል ከምዛ ዝብላ ዘለኹም። ንላዕሊ እንተ ኢለያ። ኣደይ ዓይኑ ዓዊሩ። እሞ እንታይ ትሓስቢ? እዚኣስ ሕሱም ኣላ ዶ ትብሊ? ጽቡቕ ኣላ ትብሊ ኢላታ። እታ ኣዲኣ ልእኽ ልባም ምዃና። ጽቡቕ ባላ ፍየሪ ትመስል ወርቃን ጨርቃን ኢላታ። በሊ ከምኡ ክበኪ ደልየ። ብጽቡቕ ኣይስምዓንን እቲ ጥዑም እቲ ድምጻ ነቶም እቲ መይቱ ዘሎ ሰብ። ምኽንያቱ ብክዮ ነቲ ሓዘንተኛ ዋላ ነቲ ሰብ እንዳገለጸት ስለ ትልቅስ ለቕሶ ናታ ብጣዕሚ። ንእሽተይ ገለ በለለይ በጃኻ። ኣታ ዕንዱ ወደይ፣ ዕንዱ ወደይ፣ ኣምባር ኢደይ፣ ሕንጥልጣል ክሳደይ።